ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ዕዙዝ ሰላምታና ተቐበሉ። ኣብ ዝተፈላለየ ኩርናዓት ዓለም ኮይንኩም ንመደባት ሬድዮ ኤረና እትከታተሉ ዝኸበርኩም ሰማዕትና፣ ናይ ሎሚ ሰሉስ 6 ነሓሰ 2019 ፈነወ ሬድዮ ኤረና ከም ወትሩ ብዜና ይጅምር። ፈለማ ኣርእስታቱ። ፈረንሳ ኣብ ምድሓን ስደተኛታት ኣብ ማእከላይ ባሕሪ እትነጥፍ መርከብ ኣዋፊራ። ቻይና ንኢትዮጵያ 90,000 ኩንታል ናይ እኽሊ ረድኤት ኣበርኪታ። ሰሜን ኮርያ ዶናልድ ትራምፕ ዘለዎ ቴምብር ዘርጊሓ። ሬድዮ ኤረና፣ ናጻ ድምጺ ኤርትራውያን። ዕለታዊ ዜና። ካብ ሊብያ ንዝብገሱ ስደተኛታት ኣብ ማእከላይ ባሕሪ ካብ ዘጋጠሞም ሓደጋታት ምጥሓል ኣብ ምድሓን እትዋፈር መርከብ ብ4 ነሓሰ ካብ ወደባዊት ከተማ ማርሰይ ተበጊሳ። እታ ብትካል ግብረ ሰናይ SOS ሜዲተራንያን እትውነን ኦሻን ቫይኪንግ ዝተሰመየት መርከብ፣ ነታ ካብ ዝሓለፈ ዓመት ኣትሒዛ ናብ ኢጣልያ ከይትጽጋዕ ተኣጊዳ ዝጸንሐት መርከብ ኣኳርየስ ብምትካእ ኣብ ምድሓን ስደተኛታት ክትነጥፍ እያ። መርከብ ኣኳርየስ ድሕሪ እቲ 360 ኤርትራውያን ዘህለቐ ሓደጋ ባሕሪ ላምፔዱሳ 2013 ተመሳሳሊ ፍጻሜ ከየጋጥም ህይወት ንምድሓን ናብ ማእከላይ ባሕሪ ዝተዋፈረት እያ። እንተኾነ፣ ምድሓን ስደተኛታት ኣብ ማእከላይ ባሕሪ ኣብ ኤውሮጳ ፖለቲካዊ ክትዓት ዘለዓዕል ጉዳይ ኮይኑ ብምጽንሑ፣ ኣብ መወዳእታ 2018 ስርሓ ደው ኣቢላ። ኣብ ዝሓለፈ ቅንያት፣ መብዛሕትኦም ኤርትራውያን ዝርከብዎም 150 ስደተኛታት ኣብ ማእከላይ ባሕሪ ድሕሪ ምጥሓሎም፣ እዚ ኣብ ፈረንሳ ዝመደበሩ ትካል ግብረ ሰናይ SOS በዛ ሓዳስ መርከብ ናይ ህይወት ኣድሕን ንጥፈታቱ ጀሚሩ ኣሎ። ኣብ ሊብያ ብሕማቕ ኣተሓሕዝኡ ዝንቀፍ ሰለስተ መዳጎኒ መዓስከራት ታጁራ፣ ሚስራታን ኾምስን ክዕጾ ምዃኑ ኣብ ዝንገረሉ ዘሎ እዋን፣ ዋሕዚ ስደተኛታት ብመንገዲ ማእከላይ ባሕሪ ብዝቐልጠፈ ናህሩ ክውስኽ ከም ዝኽእል ይግመት። ቻይና ንኢትዮጵያ 90,000 ኩንታል ናይ ሩዝን ስርናይን ረድኤት ከም ዝለገሰት መርበባት ሓበሬታ ቻይና ኣፍሊጠን። እቲ ሓገዝ ኢትዮጵያ ኣብ ዝጠለበቶ ህጹጽ ናይ መግቢ ረድኤት ክውዕል እዩ። ኣምባሳደር ቻይና ኣብ ኢትዮጵያ ታን ዢያን ዝሓለፈ ሰሙን ኣብ ዝተኻየደ ናይ ምርኽኻብ ስነ ስርዓት ኣብ ዘስምዖ ቃል፣ እቲ ረድኤት ኣካል ናይቲ ቻይና ንኢትዮጵያ ኣብ ሰብኣዊ መዳያት ንምሕጋዝ ዘለዋ ሰፊሕ መደብ ምዃኑ ኣስሚሩሉ። ቻይና ኣቐዲማ እውን ብመንገዲ ሕቡራት ሃገራት ልዕሊ 60 ሚልዮን ዶላር ዝግመት ናይ መግቢ ረድኤት ንኢትዮጵያ ከም ዝለገሰት እቲ ኣምባሳደር ጠቒሱ። ኮሚሽነር ሃገራዊ ምሕደራ ህጹጽ ሓደጋ ኢትዮጵያ ምትኩ ካሳ ብወገኑ ኣብ ዘስምዖ ቃል፣ ረድኤት ቻይና ኣብ ግዜኡ ዝመጽእ ዘሎ ምዃኑ ብምጥቃስ፣ ህጹጽ መግቢ ንዘድልዮም ኣሽሓት ኣብ እዋኑ ከም ዝባጻሕ ሓቢሩ። ኢትዮጵያ ብሰንኪ ናይ ብሄር ግጭታት ካብ መነባብሮኦም ዝተፈናቐሉ ሚልዮናት ዜጋታት እታ ሃገር ሓገዝ ክብርከተሎም ክትሓትት ጸኒሓ እያ። ኣብ ርእሲ እዚ እውን መንግስቲ ኢትዮጵያ ኣብ መጋቢት 2019 ኣብ ዝዘርግሖ መግለጺ ኣስታት 8.3 ሚልዮን ዜጋታቱ ህጹጽ ናይ መግቢ ረድኤት ከም ዘድልዮም ምምልካቱ ኣይርሳዕን። ነዚ ንምምካት ድማ ኢትዮጵያ ናይ ልዕሊ 1.3 ቢልዮን ዶላር ሓገዝ እያ ሓቲታ። መንግስቲ ሰሜን ኮርያ መራሒ እታ ሃገር ኪም ጆን ኡን ምስ ፕሬዚደንት ኣሜሪካ ዶናልድ ትራምፕ እተራኸበሉ ዘርኢ ስእልታት ዘለዎ ቴምብር ከም ዝዘርግሐ ተሓቢሩ። እቲ ክልቲኦም መራሕቲ ተራኺቦም ናይ ኢድ ሰላምታ እናተለዋወጡን ካልኣይቲ ድማ ክታሞም እናንበሩን ዘርኢ ስእልታት ዘለዎ ቴምብር ካብ 12 ሰነ ኣትሒዙ ኣብ መዓላ ይርከብ። ኣቐዲማ እውን ነቲ ካልኣይ ርክብ መራሕቲ ኣሜሪካን ሰሜን ኮርያን ዘእንገደት ቬትናም ንዝኽሪ እቲ ርክብ ዘንጸባርቕ ቴምብር ምዝርግሓ ይፍለጥ። ብኻልእ ወገን፣ ሰሜን ኮርያ ብስግረ ዶብ ናብ ጎረቤት ሃገራት ክኣትዉ ዝተታሕዙ እዮም ንዝበለቶም ዜጋታታ ኣብ ቅድሚ ህዝቢ ትርሽን ከም ዘላ ሓድሽ ጸብጻብ ሕቡራት ሃገራት ኣቃሊዑ። እቲ ጸብጻብ ልዕሊ 300 ምስ ዝኾኑ ናብ ጎረቤት ሃገር ደቡብ ኮርያ ዝሰገሩ ዜጋታት ሰሜን ኮርያ ብምጥቃስ ኣብ ዘቕረቦ ጭብጥታት፣ ሓያሎ ካብቶም በብእዋኑ ዝተታሕዙ ሰባት መምሃሪ ንኻልኦት ክኾኑ ተባሂሉ ኣብ ቅድሚ ህዝቢ ከም ዝርሸኑ ኣመልኪቱ። ብዘይካዚ፣ ኣብ ኣብያተ ማእሰርቲ ዝርከቡ ዜጋታት እታ ሃገር እውን ብጥሜትን መግረፍትን ኣብ ዘስካሕክሕ ኩነታት ከም ዝርከቡ እቲ ጸብጻብ ይጠቅስ። እታ ሃገር ኣብ 1953 ኣብ ዝቖመትሉ፣ ኣቦ፣ ወድን ወዲ ወድን ሰለስተ ኣባላት ሓንቲ ስድራ ጥራዮም ተበራርዮም መሪሖም። ኤርትራ ኣብ ልዕሊ እሱራት ብዘለዋ ኣተሓሕዛ፣ ምርሻን ስግረ ዶብ ዝተታሕዙ ዜጋታትን ካልእ ምግሃስ ሰብኣዊ መሰላትን፣ ከምኡ እውን ብዘለዋ ዞባውን ኣህጉራውን ተነጽሎ፣ ናይ ኣፍሪቃ ሰሜን ኮርያ እናተባህለት እያ ትግለጽ። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ጨና ኣዳም ኣብ ራድዮ ኤረና። ሰላም፣ ከመይ ትቕንዩ ክቡራት ተኸታተልቲ ጨና ኣዳም? ናይ ሎሚ ትሕዝቶ እንሆ። ክሳብ ፍጻመ መደብ ክትከታተሉ ዕድሜና እዩ። ድሕሪ እዛ መሰጋገሪት ሙዚቃ ምሉእ ትሕዝቶ ሒዘ ክምለሰኩም እየ። ምሳኹም ዘለኹ ወይኒ ሱሌማን እየ። Today's my birthday, 26 years on earth. It's nearly 10,000 mornings. Well, it didn't go too fast, it didn't go slow. Many friends, many lovers, many songs, many bands, many broken plans. Well, I still don't know, where will I be tomorrow? Well, I still don't know, where will I meet tomorrow? ነቲ ንልዕሊ 30 ዓመታት ብዘይ መብረ ዝመርሐን ብዓለማዊ ቤት ፍርዲ ኣብ መዝገብ ገበነኛታት ዝርቋሕን ዝድለን ዲክታቶርያዊ መራሒ ሃገረ ሱዳን ነበር ዑመር ኣልበሺር ክኣሊ ዝኸኣለ ነበልባላዊ ሓይሊ ዝነበረ ናይ ተቃውሞ ሰልፊ ዘናኸሳን ዘንበድበዳን ከምኡውን ዝመርሓን ዘካየዳን ሱዳናውያን ደቂ ኣንስትዮ እየን። ካብ ዝሓለፈ ዓመት ወርሒ ታሕሳስ ጀሚሩ ክሳብ ንፕረዚደንት በሽር ኣብ ወርሒ ሚያዝያ ናይዚ ዓመት ካብ ስልጣን ክእለ ዝገበረ ሰውራዊ ምንቅስቓስን ናይ ተቃውሞ ሰልፍታትን መለለይኡ ወይ ኣርማኡ እውን ምስልታ ውርይቲ መንእሰይ ኣላን ገይሩ እዩ ኣብ ማሕበራዊ ሜድያታት ዝገነነ። ሰለስተ ወይ ኣርባዕተ ኣዋርሕ ኣብ ዘይመልእ ግዜ ግና ዳርጋ 60 ክሳብ 70 ሚእታዊት ሓይልን ንያትን ደቂ ኣንስትዮ ዝቐለሶ ፖለቲካዊ ለውጢ ሱዳን እተገብረሉ ተስፋን ትጽቢትን ዘደብዘዘ ክለብ ተባዕትዮ ክመስል ግዜ ይወሰደሉን። ንደቂ ኣንስትዮ ዘጓነየ መሪሕነትን ሃገር ናይ ምብርባርን ዘተታትን ምንቅስቓሳትን ይኸውን ኣሎ። ነቲ ዝተበገሰሉ ዕላማ፣ ራእይ፣ መንፈስን ሓሳብን ድማ ከይተበገሰ ይሰብሮ። إرنا. هنا إذاعة إرنا الدولية. ንዓሰርተታት ዓመታት መራሒ ሃገረ ሱዳን ዝነበረ ዑመር ኣልበሽር ነቲ ኣብ ልዕሊ ደቂ ኣንስትዮ ጸቕጢ ዘተባብዕ ገለ ወገን እስላማዊ ሃይማኖታዊ ሕግታትን መንፈሳትን ብምድጋፍ ጸቕጥን ኣህሳሲ ሕግታትን ፖሊሲታትን ኣብ ልዕሊ ደቂ ኣንስትዮ ብምትብባዕ ደቂ ኣንስትዮ ኣብ ኩሉ ማሕበራዊ መሪሕነታውን ህዝባውን መዳይ ብቕዓተን ሓይለንን ብዙሕነትን ከየርእያ ኣበርቲዑ ዓዪዩ። ከም ኣብነት መርዓ ትሕቲ ዕድመ ኣፍቂዱ። ጾታዊ ዓመጽ ኣብ ልዕሊ መጻምዲ ወይ በዓልቲ እንዳ እውን ፍቑድ ኮይኑ፣ ደቂ ኣንስትዮ ኣብ ህዝባዊ ቦታታት ስረ ከይክደና ኣጊዱን ወጊዱን እንተተኸድና እውን ቀጺዑን። እዝን ክንዳኡን ዓመጻትን ጸቕጥታትን ከይኮነ ይተርፍን ድማ እቲ ኣብ ወርሒ ታሕሳስ 2018 ኣብ ሱዳን ዝተኻየደ ዓብዪ ሰላማዊ ሰልፊ ብቁጽሪ ብደቂ ኣንስትዮ ዝተዓብለለ ዝገበረን ኣብ ምምሓው ናይቲ ንዓሰርተታት ዓመታት ንህዝቢ ሱዳን ብፍላይ ድማ ንመሰል ደቂ ኣንስትዮ ዝገሃሰ መሪሕነት ኣልበሽር ዓቢ ድርኺት ዝገበረን። እንተኾነ ኣብዘን ዝሓለፋ ሒደት ኣዋርሕ ከምቲ ኣቐዲሙ እተገልጸ ፖለቲካዊ ኩነታት ሱዳን ማሕበር ደቂ ተባዕትዮ ክመስል ኣይደንጉየን። ንዓለምን ንሓያሎ ተመነይቲ ሰናይ እቲ ከባብን ድማ ከሰክፍ ጀሚሩ። ወደብቲ ፖለቲካዊ ምንቅስቓሳትን መድረኻት ሲቪላዊ ማሕበራትን ኣብዚ እዋንዚ ብዛዕባ መጻኢ ፖለቲካ ሱዳን ኣብ ዝዝትይሉ ዘለዉ እዋን ተሳትፎ ደቂ ኣንስትዮ ኣብ መሪሕነትን ፖለቲካውን ሲቪላውን መድረኻትን ከም ኣርእስቲ ኣይለዓለን ወይ እውን ቦታ ከም ዘይወሃቦ ተገይሩ ኣሎ። ንመጻኢት ሱዳን ተባሂሉ ኣብ ዝካየድ ዘሎ ኩሉ ኣተስፋዊ ዝርርባትን ፖለቲካዊ ፕሮፓጋንዳታትን ድማ ኣብ ክልተ ገጽ እቲ ናይ መዛተዪ ጣውላ ዝረአ ስእሊ፣ እቶም ካራባታታት ዝወደዩ ልሂቃዊ ጉጅለ ተባዕትዮን ኣብ መንጽሮም ድማ ዘርዕድ ወተሃደራዊ ልብሲ ዝማዕረጉ ሰብ ጽሩራ ጀነራላትን ወተሃደራውያን ሓለፍቲ፣ እዚኣቶም እውን ተባዕትዮ እዮም። إرنا. هنا إذاعة إرنا الدولية. ንታሪኽ ተጋድሎ ብረታዊ ቃልሲ ህዝቢ ኤርትራ ከም ኣብነት ምስ እንርኢ፣ ንብረታዊ ተጋድሎ ህዝቢ ኤርትራ ዘዕጠቓ፣ ዝመረቓ፣ ወሊደን ዝመጠዋ፣ ስድራ ዛሕዚሐን እተጋደላ፣ ዘይጸገበኦ መርዓዊአን መሪቐን ዘፋነዋ፣ ዝመኸና፣ ዝመነና፣ ዝመንኮሳ፣ ፈርየን ወሊደን ውላደን ራሕሪሐን ምእንቲ ናጽነት ዝጠፍኣ እተጋደላ፣ ምእንቲ ኤርትራ ኩሉ ዋጋ ዝኸፈላ ደቂ ኣንስትዮ ኤርትራ እውን ድሕሪቲ ደመንን ዓጽመንን ረሃጸንን ብዓቢኡ ንእስነተን፣ ከምኡ እውን ውላድ ከርሰን፣ ሓዳረን፣ መላእ ስድራ ቤተን፣ ብቐንዱ እውን ንምሉእ ዘርአን ዝበልዐ ሰውራ ኤርትራ ናጽነት ድሕሪ ምዃኑ፣ ካብቲ መጻኢ ኤርትራን ህዝባን ዝዝተየሉ ዝነበረ ጣውላ ማሕበራውን ፖለቲካውን ዘተታት ከም ዝስወራ ክግበራ ግዜ ኣይወሰደን። ከምቲ ሕብረተሰብ ዝደልየኪ ኣደ ኮይንኪ ካልዮ። ኣብ ቤት ኮፍ በሊ። ንዓይ ንደቅኽን ተቐበሊ፣ ከሽንን ሕጸብን ዝበለን እውን እቲ መሪሕነት ጥራይ ዘይኮነ፣ እቲ ማዕሪኡ ስረ ዓጢቐን ብሓርበኝነትን ጅግንነትን ኣብ መንጎኡ እተቓለሳ ብጻየን ወይ መጻምደን እዩ ዝነበረ። ተጋደልቲ ደቂ ኣንስትዮ ኤርትራውያን ድሕሪ ናጽነት ኣብ ዝነበራ ሒደት ዓመታት ኣብቲ ዝተሓተ ደረጃ ናይ ስራሕ ዕድላት ከም ዝኽድማ ተገይረን እየን። ምስ መንፈስ ቃልሰን ትጽቢተንን ዋግአንን ዝራጸም ክውንነት ሕልነአን ሰባቢሩ ደጊም ንመሰለንን መሰል ውሉደንን ከም ዘይቆማ እውን ገይርወን እዩ። እቲ ብድሕሪኡ ኣብ ሕብረተሰብ ኤርትራ እተራእየ ልኡም መንፈስ ቤትን ስድራ ቤትን እውን ጠንቁ እዚ እዩ ነይሩ። እታ ናይ ትማል ዋዕሮ ዘዝወለደቶም ክትሕደግ፣ ገሊኣቶም ካብ ቅድሚኣ ክስወሩን ክነፍጹን ዘይትቃወም ክንፋ እተሰብረ ንስሪ ክትከውን ተሰሪሕሉን ተፈሪዳንሲ፣ መጻኢት ኤርትራ ወይ እውን ህልውቲ ኤርትራ ዝዝተየሉ፣ መጻኢ ኤርትራ ዝዝተየሉ ጣወሉ ናይ ተባዕቶትን መለኽትን እዩ ኢሉ ክኣምን ግዜ ዘይወሰደሉ ንኤርትራ ዝመርሕ ዝነበረን ዘሎን ጉጅለ ድማ፣ ብዘይተሳትፎን ሓይልን ደቂ ኣንስትዮ፣ እዛ ናይ ሎሚ ኤርትራ ጥራይ እዩ ከምጽእ ክኢሉ። ኣብ ምትካሉን ምብጋሱን ሓንካስ ስለ ዝነበረ። ዝነኛ ገጣሚ ዶክተር ርእሶም ሃይሌ ነቲ ኣብ ፈለማ ዓመታት ናጽነት እተራእየ ዘገርም ተርእዮን ኣፈላላይን ተጋዳላይን ተጋዳሊትን፣ ማለት ኣብ ደረጃን ቦታን ተቓለስቲ ተጋደልቲ ክልቲኡ ጾታ ኣብ ሓጺር እዋን እተራእየ ኣስደማሚ ተርእዮ ብትብዓትን ብዓውታን ብግጥሙ ከምዚ ክብል እዩ ሓጪጭሉ። ኣስመራ ብለይቲ። ስራሕ ውዒለ ምስ መሰየ እንዳ በዓል ሪታ፣ ባር ጉጉስን ቢታ ተኣልየ። ደሓን ዶ ኣምሲኹም ተጋደልቲ? ደሓን ዶ ኣምሲኽን? ወይለ፣ ኣበይ ደኣ ከይደን እተን ኣንስቲ ተጋደልቲ? ሪታ፣ ቻው ኣሞሬ፣ እንታይ ክሰቲ? ዋይት ሆርስ ክሰቲ ወይስ ቢራ ነበር ናይ ሜሎቲ? ሓንቲ ዝሕልቲ። ኣሞሬ፣ ከም ጁባኻ ግበሬ፣ ከም ድላይካ ንበሬ፣ ሰላም እዩ ሃገሬ። ኣብዚ ዝሓለፈ ኣዋርሕ ቀልቢ ብዙሓት ዝሰለበ፣ ካብ ቅድሚ ሎሚ እተራእየ ዝኾነ ይኹን ኣብ ኤርትራ ለውጢ ዝጠልብ ምንቅስቓስ ፍሉይ ምዃኑ ዝንገረሉን ንመሳርዓት መንግስቲ ኤርትራ ከይተረፈ ዘርዓደ ህዝባዊ ምንቅስቓስ ይኣክል ክጅመር ከሎ እውን ዘገርም ድምጺ ደቂ ኣንስትዮ ሒዙ እዩ ፈሊሙ ዘሎ። እዚ ምንቅስቓስ ካብዚ ናበይ? መጻእን ኣመታትን ፖለቲካዊ ኩነታት ኤርትራ፣ ንሱ ዘስዓቦም ወይ ጠንቁ ዝኾኑ ምንቅስቓሳትን ኣመታቶምን መልእኽታቶምን ዝብሉ ዓበይቲ ገምጋም ክወሃበሎም ዘለዎም ጉዳያት እዋኖም ገና እኳ እንተኾነ፣ እዚ ድማ ብሰንኪ እቲ ኣብ ፖለቲካዊ መድረኻትን ምንቅስቓሳትን ኤርትራ ጉዳያት ልዕሊ ንቡር ግዜ ዝመጡ ብምዃኖም፣ ውጽኢቱ ብኣግኡ ሕጂ ንምግማቱ ኣሸጋሪ ወላ እኳ እንተኾነ፣ ኣብ ድሕርቲ ህዝቢ ኤርትራ ልዕሊ ካልእ እዋን ሎሚ ብሃንቀውታ ዝደልዮ ዘሎ ናይ ለውጢ መድረኽ ፖለቲካዊ ዘተታት ዘእንግዳ ጠዋሉን ኣኼባታት ኤርትራውያን ግን፣ ነቲ ከይተበገሰ ዘሰክፍ ዘሎ ፖለቲካዊ መድረኻት ሱዳን ኣይክመስልን ኢልካ ክትምሕለሉ ግን ኣይከኣልን። ታሪኽ ካልእ ስለ ዝነግር። ጸሎትን ተስፋን ካብ ምግባር ድማ ኣይሓልፍን። እንተኾነ፣ ህዝብናን ዞባናን ምጽላትን ምትስፋውን ከም ፍታሕ ክወስድ ዝተፈርደ ህዝቢ ምዃኑ፣ ካብዚ ዝሓለፈ ኣብ ከባቢና፣ ኣብ ውሽጢ ሃገርናን ጎረባብቲ ሃገርናን እተራእየ ፖለቲካዊ ምዕባለታት ክትግንዘብ ይከኣል። ንኩነታት ሃገርና፣ ኩነታት ኣብ ከባቢና ለውጢ ኣምጺኤን እተባህላ ሃገራት ኢትዮጵያ፣ ሱዳን፣ ሶማል ምልስ ኢልና ምስ እንርኢ ድማ፣ ህዝቢ እዚ ከባቢ ጸሎትን ተስፋን ጥራይ ክገብር እተፈርደ ህዝቢ ምዃኑ የተሓሳስብ። ኤረና። هنا إذاعة إرينا الدولية. ተኸታተልቲ ጨና ኣዳም፣ ናይ ሎሚ ትሕዝቶ እዚ ትከታተልዎ ዝጸናሕኩም እዩ ነይሩ። ኣብ ዝመጽእ ሰሙን ብኻልእ ኣርእስቲ ኢና ደጊምና ክንራኸብ። ክሳብ ሽዑ ሰሰናዩ ንኹልና። ደሓን ቀንዩ። هذه إذاعة إرينا. ሰላም ዝኸበርኩም ተኸታተልቲ መደብ ኤርትራን ከባቢኣን፣ ከመይ ትቐንዩ? ክንከታተሎ ከም ዝቐነና፣ መንግስቲ ኤርትራ ካብ ዝሓለፈ ሳምንቲ ጀሚሩ ንመበል 25 ዓመት ምጅማር ሃገራዊ ኣገልግሎት ብዝተፈላለየ መሰናድኦታት ጸንቢልዎ። ኣብቲ ዕማም ዝተሳተፉ ዓበይቲ ሓለፍቲ ከኣ፣ ቀድምን ሎምን ንሃገራዊ ኣገልግሎት ከም ሓደ ብርቂ ነገር እናጠቐሱ፣ ፍሉይ ራእይ ናይ ፕሬዚደንት ኢሳያስ ምዃኑ ከቀናጅውዎ ጸኒሖምን ኣለውን። ግን ናይ ብሓቂ ከምኡ ድዩ? ወይስ ካልእ ክዝረበሉ ዘይድለ ዝተሓብአ ምስጢር ኣሎ እዩ? ስለምንታይ ቀዳማይ ዙር ሃገራዊ ኣገልግሎት እኹል ምድላው ከይተገብሮ ብሃታ ሃታ ተጀሚሩ? መንግስቲ ካልእ ኣጀንዳ ስለ ዝነበሮ ድዩ ወይስ ከምቲ ዝኾኖ እቶም ተዓለምቲ ነቲ መዓስከር ቀስ ኢሎም ባዕላቶም ይጀምርዎ ስለ ዝተባህለ እዩ? ንምዃኑ ሃገራዊ ኣገልግሎት ኤርትራ መዓስ እዩ ብልክዕ ዝግምገም? መን እዩ ኸ ዝግምግሞ ንዝብል ሕቶታት፣ ዋላ እውን ሙሉእ እንተዘይኮነ፣ ንፍጻሜታት ትማልን ሎምን ኣንቢብካ፣ ውጽኢት እቲ ስራሕ መዚንካ ክግምገም ስለ ዘለዎ፣ ናይ ሎም መደብና ነዚ ዛዕባ እዚ ክድህስሶ እዩ። ክትከታተሉና ንዕድም። ኣብ ዝሓለፈ ሰሙን ኣብ ዝተፈላለየ ዞባታት ኤርትራ ንዝኽሪ መበል 25 ዓመታት ምጅማር ሃገራዊ ኣገልግሎት ዝጽንብል ባህላውን ስፖርታውን ንጥፈታት ክካየድ ቀንዩስ፣ ኣብ ባሕቲ ነሓሰ ኣብ ማእከል ስልጠና ሓይልታት ምክልኻል ኤርትራ ሳዋ ሃገራዊ በዓል ተኻይዱ። ኩሎም ኣብ ሃገር ዝርከቡ ስነ ጥበባውያንና፣ ጸሓፍቲ፣ ደረስቲ፣ ዘየምቲ፣ ገጠምትን ብሓደ ልሳን ንሃገራዊ ኣገልግሎት ብኣወንታ ኣድሚቖሞ። ሰበ ስልጣናት ኤርትራ ኸኣ ሃገራዊ ኣገልግሎት ብጽቡቕ መዓልቲ ዝተሓስበ ዋሕስን ድሕነትን ኤርትራ እዩ ክብሉ ሞጊሶሞ። ኣብ ዝሓለፈ ነዊሕ ዓመታት ኣብ ስደት ኣብ ዝርከባ ሜድያታት ደለይቲ ፍትሒ ቃለ መሕትት ዝገበሩ ኣባላት ሃገራዊ ኣገልግሎትን ብዛዕባ ሃገራዊ ኣገልግሎት ኤርትራ ምርምራዊ መጽናዕቲ ዘካየዱ ምሁራትን ግን፣ ሃገራዊ ኣገልግሎት ከም ፍቕሪ ስራሕ፣ ተኸኣኢልካ ምንባር፣ ምምዕባል ፍቕሪ ሃገር፣ ካብን ናብን ስለ እትንቀሳቐስ ከኣ ኣነባብራን ባህልን ህዝብኻ ምፍላጥን ምርዳእን ዝኣመሰለ ኣወንታዊ ነገራት እኮ እንተለዎ፣ ብሰንኪ ደረት ኣልቦ ግዜን ኣልያን ምሕደራን ሰበ ስልጣናት ግን፣ ሃገራዊ ኣገልግሎት ቀንዲ ረቋሒ ጠንቂ ስደትን ፍልሰትን መንእሰያት ኤርትራ ከም ዝኾነ እዮም ዝዛረቡ። ኣብ ከምዚ ዝኣመሰለ ኣጋጣሚ ንሓደ መላእ ሃገር ዝሳተፎን ገዚፍ ሎጂስቲካዊ ዓቕሚ ሃገር ዝፈሶን ወፍሪ፣ ዓወቱን ድኽመቱን፣ ድኻሙን ሓይሉን፣ ጥቕሙን ጉድኣቱን ብመጽናዕቲ ዝተደገፈ ግቡእ ገምጋም እዩ ክግበረሉ ዝግብኦ። እንተኾነ ኣብ ኤርትራና ዝኾነ ይዕበ ይንኣስ ዕዮ ብግቡእ ተገምጊሙ ንህዝቢ ተነጊሩ ኣይፈልጥን እዩ። ኣብ ኲናት ኢትዮ ኤርትራ ኣብ ዘጋጠመ ዕንወት፣ ድሕሪ ምፍራስ ግንባር ባድመ ፕሬዚደንት ኢሳያስ ግቡእ ገምጋምን ምጽብጻብን ተኻይዱ፣ እቲ ዝሕተት ክሕተት ኢሉ ንህዝቢ ኣዊጁ ከብቅዕ ዝገበሮ ነገር የሎን። ንሽዑ ግን ህዝቢ ብጠንቅን ጥፍኣትን ደቁ ዝሕተት ኣካል ክርእዩ ትጽቢት ገይሩ ነይሩ። ኣብ 2001 ንጉዕዞ 10 ዓመታት ናጽነት ኣብ ኩሉ ዓውድታት ህይወት ግቡእ ገምጋም ይገበር ተባሂሉ ብመጽናዕቲ ዝተደገፈ፣ ንመጻኢ ምዕባለን ዕቤትን ዝሕግዝ፣ ብሰናይ ድሌትን ብቕንዕናን ዝቐረበ ገምጋም ንሰበ ስልጣን መንግስቲ ስለ ዝነቐፈ ጥራሕ ከም ዝተቋረጸን ዝተዓንቀፈን ኣብ ዝኽሪ ተሳተፍቱን ነቲ ዘጋጠመ ዝሰምዐ ህዝብን ተሰኒዱ ኣሎ። ብሓጺሩ፣ ኤርትራና ኣትያቶ ካብ ዘላ ዓዘቕቲ ድኽነትን ድሕረትን ክትወጽእ፣ ናብ ግዳም ዘማዕዱ ዘሎ ህዝባ ናብ ዓዱን ዓውዱን ክጥምት፣ ናብ ቤቱን ንብረቱን ክምለስ እንተኾይኑ፣ ኣብ ኩሉ ዓውድታት፣ እንተላይ ኣብዚ ብፍሉይ ምድላው ክበዓል ዝቐነየ ጽምብል ሃገራዊ ኣገልግሎት፣ ኣወንታን ኣሉታን፣ ዓወትን ውድቀትን፣ ኣበርክቶኡን ጉድኣቱን ብቕኑዕን ንጹህን መንፈስ ብዝግባእ ተገምጊሙ ንህዝቢ ክንገርን ክግለጽን ምተገብአ። እንተኾነ ሰበ ስልጣን ሃገርና ገና ከምኡ ዓይነት መንፈስን ስምዒትን ስለ ዘይብሎም፣ ብድኽመታቶም ክንቀፉን ክሕተቱን ስለ ዘይደልዩ፣ መራኸቢ ብዙሃን መንግስቲ ኤርትራ ተኣምር ከም ዝተሰርሐ ኣምሲለን ፕሮፓጋንዳዊ ጎስጓስ ከስምዓና ቀንየን። ነፍሲ ወከፍ ኣብ መራኸቢ ብዙሃን ዝቐረበ በዓል ስልጣን ይኹን ካድር ከኣ ከም መላኽዕ እምበር ክነቅፍ ኣይተሰምዐን። ዳርጋ ኩሎም እቶም ኣብ ሜድያ ዝቐረቡ ነቲ ጸጽቡቑ ዝብልዎ እናቆናጀዉ፣ ብድኽመት ምሕደረኦምን ብጉጉይ ፖሊሲኦምን ንዝተፈጥረ ውድቀት ንምዕራብን ኣሜሪካን ንእገዳን ተጻብኦን እናላገቡ መዝሙር ውዳሴ ክዝምሩ ቀንዮም። ግን ከኣ እቲ ብዓዲ ዘሎ ዜጋ ሓሳባቱ ብናጽነት ክገልጽ ዕድል ስለ ዘይብሉ ካልእ ክብል ኣይክእልን እዩ። ምናልባት ደኾን ኢልካዮ እምበር ነቐፌታዊ ገምጋም ክንሰምዕ እውን ኣይንጽበን ኢና። እቲ ጽቡቕ ነገሩ ግን ብሰንኪ ድኹም ምሕደራ እቲ ስርዓትን ኢትዮጵያ ንብይን ኮሚሽን ዶባት ከይተተግብር ብምሕንጋዳን ነቲ ዕድል ተጠቒሙ ዝመጠጦ ገደብ ግዜ ኣገልግሎት ብዓሰርተታት ኣሽሓት ዝቑጸሩ መንእሰያት ንስደት ስለ ዝፈለሱ ካብ ሃገር ዘውጽኦም ምኽንያትን ኣብ ሃገራዊ ኣገልግሎት ዘጋጠሞም ነገር ብቓልዕ ይዛረብሉ ብምህላዎም እቲ ካልእ ድምጺ ክስማዕ እቲ ዝነበረ ሽግርን ወጽዓን ዓመጽን በደልን ይንገር ኣሎ። ሓያሎ ኣባላት ሃገራዊ ኣገልግሎት ካብቲ ኣብ ዝተናውሐ ሃገራዊ ኣገልግሎት ዘጋጠሞም ግብራዊ ተመክሮ ተበጊሶም፣ እቲ ወፍሪ ከምቲ ዝዝረበሉ ሃገር ንምህናጽን ንምክልኻልን ዘይኮነ፣ እንታይ ደኣ እቲ ቀንዲ ነገር መንእሰያት ኤርትራ ብጽኑዕ ዲሲፕሊን ተቖሪኖም፣ ብጽኑዕ መርበብ ተቐይዶም፣ ብቕዳሕ ባህላዊ ሰውራ ቻይና ብሓደ ስነ ሓሳብ ተቐሪጾም ክተሓዙ ስለ ዝተደለዩ ዝብል ርእይቶ እውን ኣለዎም። ንታሪኽ ባህላዊ ሰውራ ብዕምቀት ዘንበበ ኸኣ ርእይቶ እዞም ተንተንቲ ጉዕዞ 25 ዓመት ሃገራዊ ኣገልግሎትን ሰውራ ኤርትራን ኣዝዮም ናብ ሓቂ ከም ዝቐርቡ ክርዳእ ኣየጸግሞን እዩ። መራሕ ሰውራ ቻይና ነበር ማኦ ጸቱንግ ማኣዊ ኣምልኾ ፈጢሩ ንህዝቢ ቻይና ብናቱ ኣተሓሳስባ ክቐርጾን ምሉእ ብምሉእ ክቆጻጸሮን ስለ ዝደለየ፣ ንባህላዊ ክብርታት ህዝቢ ቻይና ዝድምስስ ብትሕቲ ዕድመን መንእሰያትን ዝቖመ ቀይሕ ሰራዊት ሃኒጹ፣ ንምሁራት ክኢላታት፣ መሃንድሳት፣ ንሃብታማትን ወነንቲ መሬትን ኣንጻር ኣልሚሱን ደምሲሱን ሚልዮናት ኣህዛብ እታ ሃገር እዩ ኣጽኒቱ። ገለ ካብቶም ሃገራዊ ኣገልግሎት ብሰንኪ ግቡእ ኣልያን ምሕደራን ከምኡ እውን ኣብ መስርሕ ብዝማዕበለ ተረኽቦታት ደኣ ተዓንቂፉ እምበር ብቕኑዕ ሓሳብ እዩ ተበጊሱ ዝብሉ ኸኣ ኣርዮስ ወይ ዲያብሎስ እንተዘይሓሲብዎ ዝኾነ ሓሳብ ክነቅል እንከሎ ብኽፉእ ስለ ዘይብገስ ሃገራዊ ኣገልግሎት ኤርትራ ንጽቡቕ ሓሊኑ እዩ ተበጊሱ። ግን ኣብ ጉዕዞ ተዓንቂፉ ይብሉ። ብዙሕ ቅኑዕ ደላይ ሰናይ ኤርትራዊ ነዚ ሓሳብ እዚ ይድግፎ እዩ። ንተመክሮ ሰውራታት ዓለም ዘንበቡን ንጉዕዞ ሰውራን ባህላዊ መሪሕነቱን ዘገናዝቡን ወገናት ከኣ ኢሳያስ ሃገር እትህነጽ መጀመርታ ህዝባ ብሓደ ስነ ሓሳብ ምስ ዝቕረጽን ዝህነጽን እዩ ስለ ዝብል፣ ልክዕ ከምቲ ኣብ ሓርነታዊ ቃልሲ ካብ ዝተፈላለየ ቀጸላን ደርብን ሕብረተሰብ ኤርትራ ዝመጸ ምሁር ተማሃራይ፣ ሸቃላይ ገባራይ፣ ሰበኽ ሳግም መታሕትን ጓሶት ከበሳታትን ኣብ ሓደ ቁራዕ መኺኾም ብሓደ ወተሃደራዊ ዲሲፕሊን ዝተሃንጹ፣ ንመንእሰያት ኤርትራ እውን በቲ ምስሊ'ቲ ቀሪጹ ከማእዝኖም ስለ ዝደለዩ ይብሉ። እቲ ቀንዲ ኣንቃሊ ሓሳብ መን ምዃኑን ንምንታይ ዕላማ ከም ዘንቀሎን ግቡእ መጽናዕቲ ተገይሩ፣ እዚ ሰብ እዚ ወይ እዚ ጉጅለ እዚ በዝን ከምዝን ምኽንያት እዩ ነዚ ሓሳብ ኣንቂልዎ ዝብል ጭብጢ ክሳብ ዘይተረኽበ፣ ነቲ ክልቲኡ ግምታት ፈቲልካ ምምዛኑ እውን ንባዕሉ ኣገዳሲ እዩ። በቲ ቀዳማይ ሓሳብ፣ ብኹናት ዝዓነወት ሃገር ንምህናጽ ብሰናይ ሓሳብ እዩ ተበጊሱ እንተኢልና፣ ስለምንታይ እዩ ግቡእ መጽናዕቲ ተኻይዱ፣ እኹል ምቅርራብ ተገይሩ ዘይተጀመረ ዝብል ሕቶ ዝስገር ኣይኮነን። በቲ ካልኣይ ሓሳብ ዝነቐለ እንተኾይኑ ኸኣ፣ ኣብ ቻይናን ራሻን እኳ ምስ ኩሉ ዓቕምታትን ብዝሒ ህዝብን ጸጋታትን ዘይተዓወተስ፣ ኣብዛ ንእሽቶ ሃገር ብኸመይ ክዕወት ተሓሲቡ ካልእ ስንክሳር እዩ። ንባብ ክውንነትና ግን ንኽልቲኡ ሓሳባት ዝሓናፈጸ ተበግሶ ክኸውን ይኽእል እዩ። ኤርትራዊ ሃገራውነትን ትሕተ ቅርጺ ኤርትራ ምህናጽን ክኸውን ይኽእል እዩ እቲ ሓሳብ። ብግቡእ እንተዝተሓዝን እንተዝእለን ከኣ ክልቲኡ እቲ ሓሳብ ቅኑዕ ምኾነ። እቲ ጸገም እምበኣር ኣብ ምምሕዳርን ኣልያን እዩ። እንተኾነ ኩሎም እቶም ኣብ ሜድያ ክቐርቡ ዝቐነዩ መራሕትን ኣካየድትን እቲ ስልጠናን ሓይልታት ምክልኻልን ነቲ ተበግሶ ከቀናጅውዎ ጥራሕ እዮም ቀንዮም። ሓደ ካብኣቶም ተቢዑ ነቲ መስርሕ ዝነቅፍ፣ ነቲ ምሕደራን ኣልያን ዝግምግም መራሒ ኣይነበረን። ኤታ ማጆር ሓይልታት ምክልኻል ኤርትራ ሜጀር ጀነራል ፊሊጶስ ወልደዮሃንስ እባ ሓደ ነገር ኢሉ። ሓደ ጋዜጠኛ ኣብ ሓደ እዋን ንፕሬዚደንት ኢሳያስ ክንደይ ሰራዊት ኣለኩም ኢሉ ምስ ሓተቶ፣ 3 ሚልዮን ሰራዊት ኣሎና ኢሉ መሊሱሉ ነይሩ። ንሕና ኸኣ ከም ንእሽቶ ሃገር ቅርጡው እምበር ገዚፍ ሰራዊት ክንሕዝ ስለ ዘይንኽእል፣ ነቲ ቀዋሚ ሰራዊትና ዘበናዊ ዕጥቂ ኣዕጢቕና፣ በቲ በብእዋኑ ዝስልጥን ሃገራዊ ግቡኡ ፈጺሙ ዝጣየስ ዕቑር ሰራዊት ኢና ክንድግፎ ንደሊ ክብል ተዛሪቡ። ከም ስነ ሓሳብን ፍልስፍናን ቅኑዕን ቅቡልን እዩ። ግን ፕሬዚደንት ኢሳያስ ነቶም ኣብ ግንቦት 1993 ስምዓና ዝበልዎ ሓይልታት ምክልኻል ኤርትራ ኣየቕስኑንን እዮም ኢሉ ስለ ዝሰግአ፣ ነቲ ሓይሊ እቲ ክዘርጎን ክብትኖን ኣንቂዱ፣ ነቶም ኣብ 1990 ክሳብ 91 ተሰሊፎም ኣብ ሃገራዊ ናጽነት እጃሞም ዘበርከቱ፣ ግቡእ ወተሃደራዊ ስልጠና ወሲዶም፣ ዘበናዊ ሰራዊት ከቑሙ ልዑል ተኽእሎ ዝነበሮም መንእሰያት ኣጣይሱ፣ ነቲ ዓቕሚ ብምድኻም፣ ምናልባት ከምቲ ማኦ ኣብ ባህላዊ ሰውራ ቻይና ዝገበሮ፣ ንመንእሰያት ብዝደለዮ ስነ ሓሳብ ሃኒጹን ቀሪጹን ዝሓለኖ ንምግባር፣ ሃገርን ህዝብን እናደሃኸ ክሳብ 32 ዙር ስልጠና ተጓዒዙ። እንተኾነ ግን ኩሉ ከም ዝሓሰቦ ኣይኮነሉን። መንእሰያት ኤርትራ ምእንቲ ህዝብን ሃገርን እኳ እንተተጸመሙ፣ ልዕሊ እቲ ክጸርዎ ዝኽእሉ ምስ ኮኖምን፣ መደባት እቲ ካብ ሃገር ክርሕቁ ብጭካነ ዝደፍኦም ስርዓት ምስ ተረድኡ፣ ከምቲ ፕሬዚደንት ኢሳያስ ኣብ ሊብያን ባሕርን ንዝሞቱ ብቐደሙ መን ናብኡ ኺዱ ኢልዎም ብምባል ብኣሽካዕላል ዝተዛረበሉ፣ ብዓሰርታት ኣሽሓት ዝቑጸሩ መንእሰያት ኣብ ሃገር ሞት ኣብ ጉዕዞ ስደት ሞት ብምባል ከም መርኣያ ተቓውሞኦም ገዲፎምዎ ንስደት ውሒዞም። ካብ ኢዱ ስለ ዝወጹ ኸኣ ንኽፍኣቱን ትዕቢቱን እናቃልዑ ካብ ፈቐዶ ኩርናዕ ዓለም ይእከል ይብልዎ ኣለዉ። ይእከል። ክሳብ መዓስ እዩ ብፕሮፓጋንዳ ዝተቖናጀወ ታሪኽ እዝኒ ሰብ ከጽምም ይብሉ ኣለዉ ዙርያታት ሃገራዊ ኣገልግሎት ካብ ፈቐዶ ኩርናዕ ዓለም። ሬድዮ ኤረና፣ ናጻ ድምጺ ኤርትራውያን። ዝኸበርኩም ሰማዕትና፣ ናይ ሎሚ ሓፈሻዊ መደባትና ንምዝዛም ዳግማይ ዜና እንሆ። ካብ ሊብያ ንዝብገሱ ስደተኛታት ኣብ ማእከላይ ባሕሪ ካብ ዘጋጠሞም ሓደጋታት ምጥሓል ኣብ ምድሓን እትዋፈር መርከብ ብ4 ነሓሰ ካብ ወደባዊት ከተማ ማርሴይ ተበጊሳ። እታ ብትካል ግብረ ሰናይ SOS ሜዲተራንያን እትውነን ኦሻን ቫይኪንግ ዝተሰመየት መርከብ፣ ነታ ካብ ዝሓለፈ ዓመት ኣትሒዛ ናብ ኢጣልያ ከይትጽጋዕ ተኣጊዳ ዝጸንሐት መርከብ ኣኳርየስ ብምትካእ ኣብ ምድሓን ስደተኛታት ክትነጥፍ እያ። መርከብ ኣኳርየስ ድሕሪ እቲ 360 ኤርትራውያን ዘህለቐ ሓደጋ ባሕሪ ላምፔዱሳ 2013 ተመሳሳሊ ፍጻሜ ከየጋጥም ህይወት ንምድሓን ናብ ማእከላይ ባሕሪ ዝተዋፈረት እያ። እንተኾነ፣ ምድሓን ስደተኛታት ኣብ ማእከላይ ባሕሪ ኣብ ኤውሮጳ ፖለቲካዊ ክትዓት ዘለዓዕል ጉዳይ ኮይኑ ብምጽንሑ፣ ኣብ መወዳእታ 2018 ስርሓ ደው ኣቢላ። ኣብ ዝሓለፈ ቅንያት፣ መብዛሕትኦም ኤርትራውያን ዝርከብዎም 150 ስደተኛታት ኣብ ማእከላይ ባሕሪ ድሕሪ ምጥሓሎም፣ እዚ ኣብ ፈረንሳ ዝመደበሩ ትካል ግብረ ሰናይ SOS በዛ ሓዳስ መርከብ ናይ ህይወት ኣድሕን ንጥፈታቱ ጀሚሩ ኣሎ። ኣብ ሊብያ ብሕማቕ ኣተሓሕዝኡ ዝንቀፍ ሰለስተ መዳጎኒ መዓስከራት ታጁራ፣ ሚስራታን ኾምስን ክዕጾ ምዃኑ ኣብ ዝንገረሉ ዘሎ እዋን፣ ዋሕዚ ስደተኛታት ብመንገዲ ማእከላይ ባሕሪ ብዝቐልጠፈ ናህሩ ክውስኽ ከም ዝኽእል ይግመት። ቻይና ንኢትዮጵያ 90,000 ኩንታል ናይ ሩዝን ስርናይን ረድኤት ከም ዝለገሰት መርበባት ሓበሬታ ቻይና ኣፍሊጠን። እቲ ሓገዝ ኢትዮጵያ ኣብ ዝጠለበቶ ህጹጽ ናይ መግቢ ረድኤት ክውዕል እዩ። ኣምባሳደር ቻይና ኣብ ኢትዮጵያ ታን ዢያን ዝሓለፈ ሰሙን ኣብ ዝተኻየደ ናይ ምርኽኻብ ስነ ስርዓት ኣብ ዘስምዖ ቃል፣ እቲ ረድኤት ኣካል ናይቲ ቻይና ንኢትዮጵያ ኣብ ሰብኣዊ መዳያት ንምሕጋዝ ዘለዋ ሰፊሕ መደብ ምዃኑ ኣስሚሩሉ። ቻይና ኣቐዲማ እውን ብመንገዲ ሕቡራት ሃገራት ልዕሊ 60 ሚልዮን ዶላር ዝግመት ናይ መግቢ ረድኤት ንኢትዮጵያ ከም ዝለገሰት እቲ ኣምባሳደር ጠቒሱ። ኮሚሽነር ሃገራዊ ምሕደራ ህጹጽ ሓደጋ ኢትዮጵያ ምትኩ ካሳ ብወገኑ ኣብ ዘስምዖ ቃል፣ ረድኤት ቻይና ኣብ ግዜኡ ዝመጽእ ዘሎ ምዃኑ ብምጥቃስ፣ ህጹጽ መግቢ ንዘድልዮም ኣሽሓት ኣብ እዋኑ ከም ዝባጻሕ ሓቢሩ። ኢትዮጵያ ብሰንኪ ናይ ብሄር ግጭታት ካብ መነባብሮኦም ዝተፈናቐሉ ሚልዮናት ዜጋታት እታ ሃገር ሓገዝ ክብርከተሎም ክትሓትት ጸኒሓ እያ። ኣብ ርእሲ እዚ እውን መንግስቲ ኢትዮጵያ ኣብ መጋቢት 2019 ኣብ ዝዘርግሖ መግለጺ ኣስታት 8.3 ሚልዮን ዜጋታቱ ህጹጽ ናይ መግቢ ረድኤት ከም ዘድልዮም ምምልካቱ ኣይርሳዕን። ነዚ ንምምካት ድማ ኢትዮጵያ ናይ ልዕሊ 1.3 ቢልዮን ዶላር ሓገዝ እያ ሓቲታ። መንግስቲ ሰሜን ኮርያ መራሒ እታ ሃገር ኪም ጆን ኡን ምስ ፕሬዚደንት ኣሜሪካ ዶናልድ ትራምፕ እተራኸበሉ ዘርኢ ስእልታት ዘለዎ ቴምብር ከም ዝዘርግሐ ተሓቢሩ። እቲ ክልቲኦም መራሕቲ ተራኺቦም ናይ ኢድ ሰላምታ እናተለዋወጡን ካልኣይቲ ድማ ክታሞም እናንበሩን ዘርኢ ስእልታት ዘለዎ ቴምብር ካብ 12 ሰነ ኣትሒዙ ኣብ መዓላ ይርከብ። ኣቐዲማ እውን ነቲ ካልኣይ ርክብ መራሕቲ ኣሜሪካን ሰሜን ኮርያን ዘአንገደት ቬትናም ንዝኽሪ እቲ ርክብ ዘንጸባርቕ ቴምብር ምዝርግሓ ይፍለጥ። ብኻልእ ወገን፣ ሰሜን ኮርያ ብስግረ ዶብ ናብ ጎረቤት ሃገራት ክኣትዉ ዝተታሕዙ እዮም ንዝበለቶም ዜጋታታ ኣብ ቅድሚ ህዝቢ ትርሽን ከም ዘላ ሓድሽ ጸብጻብ ሕቡራት ሃገራት ኣቃሊዑ። እቲ ጸብጻብ፣ ልዕሊ 300 ምስ ዝኾኑ ናብ ጎረቤት ሃገር ደቡብ ኮርያ ዝሰገሩ ዜጋታት ሰሜን ኮርያ ብምጥቃስ ኣብ ዘቕረቦ ጭብጥታት፣ ሓያሎ ካብቶም በብእዋኑ ዝተታሕዙ ሰባት መምሃሪ ንኻልኦት ክኾኑ ተባሂሉ ኣብ ቅድሚ ህዝቢ ከም ዝርሸኑ ኣመልኪቱ። ብዘይካዚ፣ ኣብ ኣብያተ ማእሰርቲ ዝርከቡ ዜጋታት እታ ሃገር እውን ብጥሜትን መግረፍትን ኣብ ዘስካሕክሕ ኩነታት ከም ዝርከቡ እቲ ጸብጻብ ይጠቅስ። እታ ሃገር ኣብ 1953 ኣብ ዝቖመትሉ፣ ኣቦ፣ ወድን ወዲ ወድን ሰለስተ ኣባላት ሓንቲ ስድራ ጥራዮም ተበራርዮም መሪሖም። ኤርትራ ኣብ ልዕሊ እሱራት ብዘለዋ ኣተሓሕዛ፣ ምርሻን ስግረ ዶብ ዝተታሕዙ ዜጋታትን ካልእ ምግሃስ ሰብኣዊ መሰላትን፣ ከምኡ እውን ብዘለዋ ዞባውን ኣህጉራውን ተነጽሎ፣ ናይ ኣፍሪቃ ሰሜን ኮርያ እናተባህለት እያ ትግለጽ። ዝኸበርኩም ተኸታተልትና፣ ነዚ ሰዓት እዚ ተዳልዩ ዝነበረ ሓፈሻዊ መደባትና ኣብዚ ፈጺምና ኣለና። ሬድዮ ኤረና፣ ናጻ ድምጺ ኤርትራውያን። ሬድዮ ኤረና፣ ናጻ ድምጺ ኤርትራውያን።